ኣብ ዓለም እቲ ከም ፍቕሪ ዝሓዞ ሰብ ዝገብሮ ጌጋ ዝገብር ሰብ ደሊኹም ኣይትረኽቡን ኢኹም። ብፍቕሪ ዝዓወረ ሰብ ኣብ ገዛእ ርእሱ ከመይ ከም ዝጻወት ክትዕዘቦ እንከለኻ ብጣዕሚ እዩ ዝገርም። ናይ ሎማዓንቲ መልእኽተይ፣ ፍቕሪ ስለ ዝሓዘካ ወይ ንሓንቲ ጓል ኢልካ ብፍጹም ክትሓልፎ ዘይብልካ ነገር ኢና ክንርኢ። እዞም ሎማዓንቲ ነልዕሎም ነጥብታት ብጣዕሚ ሲርየስ ጌርካ ክትወስዶም እዩ ዘለካ። ምኽንያቱ ምእንቲ እታ ዘፍቀርካያ ጓል ኢልካ ዓይንኻ ዓሚትካ ተሕልፎም እንተኾይንካ፣ ዝተረፈ ዕድሜኻ እንዳተጣዓስካ ኢኻ ተሕልፎ። ኣብ ፍቕራዊ ህይወት ክትኣቱ እንከለኻ ክትጥንቀቐሎም ዘለካ ነገራት ኢና ክንርኢ። እንቋዕ ናብ ቻነል ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ብፍጹም ክተሕልፎ ዘይብልካ ነገር እንተ ደኣ ሃልዩ፣ ኣብ ህይወትካ ዝመጽእ ዕድል እዩ። ዕድል ሓንቲ እያ ዝበሃል ኣዘራርባ ሓቂ እዩ። ስቕ ኢሉ ዘረባ ኣይኮነን፣ ናይ ብሓቂ ናይ ህይወት መስርሕ እዩ። ኣብ ፍቕራዊ ህይወት ሓንቲ ፍልይቲ ዝኾነት ጓል፣ ጂንየስ፣ ጽብቕቲ፣ ኣብ ህይወተይ ክትሓልፈኒ ዘይብላ ትብላ ጓል ክትህሉ ትኽእል እያ። ግን ዕድል ምስኣ ዘራኽብ ነገር ዘይብሉ ክኸውን ይኽእል እዩ። ንኣብነት፣ ንወጻኢ ሃገር ብትምህርቲ ትኸይድ እንተለኻ፣ ምናልባት እዚ ዕድል እዚ ከየምልጠኒ ኢልካ ብሰንካ ካብቲ ዝረኸብካዮ ዕድል ክትተርፍ የብልካን። ክልተ ዕድላት ጌርካ ክትሓስቦ ትኽእል ኢኻ። እንተ ናይ ብሓቂ ተፍቅረካ ኮይና፣ ኩሉ ግዜ ክትጽበየካ እያ። ፍቕሪ ድማ ብዝያዳ ንስኻ ኣብ ህይወት ዕዉት ምስ ትኸውን፣ ውሕስነት እንተለካ እዩ ዝያዳ ጽቡቕ ዝኸውን። ኩሉ ወዲ ዝሓስቦ ነገር ኣሎ። ሓንቲ ጓል ገንዘብ ከም ትፈቱ፣ ጽቡቕ ወዲ ከም ትደሊ፣ ግን ሓንሳብ ኣፍቃሪቱ ምስ ኮነት፣ ነዚ ነገር እዚ ዘይትግደሰሉ ክትከውን ትኽእል እያ። ጽባሕ ንግሆ ክትቅየር ትኽእል እያ። ካልእ ኣማራጺታት ክትርኢ ትኽእል እያ። ወይ ድማ ብኻልእ ሰብ ተደኣ ተሳሒባ ክትርሕቀካ ትኽእል። ውሕስነት የብሉን። ስለዚ ኣየናይ ዕድል ክትመርጽ ከም ዘለካ ኣጸቢቕካ ሕሰብ። ትምህርቲ እንተመሪጽካ፣ ካባኻ ክወስዶ ዝኽእል ሰብ መን ኣሎ? ኣብ ስራሕካ ዕቤት ዝህብ ነገር ተተፈጢሩ እውን ከምኡ። ንሳ ተፍቅረካ እንተኾይና፣ ናብቲ ትኸዶ ቦታ እውን ክትመጸካ ትኽእል እያ። ናትካ ዕድል እንተኾይና፣ ናብ ማንም ኣይትኸይድን እያ። ስለዚ ነቲ ዝመጸካ ዕድል ተጠቀመሉ። ንዓኣ ኢልካ ነቲ ዕድል ኣይተሕልፎ። ነቲ ዝመጸካ ስምዒት እውን ክትቆጻጸሮ ፈትን። ምኽንያቱ ከም ንፈልጦ ምፍታው ወይ ፍቕሪ ሓያል እዩ። ንምንታይ ነቲ ዕድል ከም ዝሓለፍካዮ ደሓር እዩ ዝርደኣካ። ወይ ገዲፋትካ ምስ ከደት ወይ እቲ ፍቕሪ ምስ ተወደአ፣ በቃ ሓደ ግዜ ንዓኣ ስለ ዝሰኣንካያ ዘጣዕሰካን ዘሕዝነካን ነቲ ንዓኣ ክትብል ዘሕለፍካዮ ዕድል እዩ። ስለዚ ሎሚ ነዛ ቪድዮ እዚኣ ትርእይዋ ዘለኹም ተመሳሳሊ ጸገም ኣጋጢሙኩም ይኸውን እዩ፣ ወይ ድማ ነቶም ዘየጋጠመኩም ብሕጂ ከጋጥመኩም ይኽእል እዩ። በዚ ኮይኑ በቲ ግን ኣብ ሓንቲ ጓል ዘለካ ናይ ፍቕሪ ስምዒት ተቖጻጸሮ። ኣብ ከምዚታት ዓይነት ውሳነ ብፍጹም ንጓል ኢልካ ክትሓልፎ ዘይብልካ ዕድል የዕሩኽትኻን ቤተሰብካን እዮም። ልክዕ እዩ፣ ነታ ተፍቅራን ተፍቅረካ ጓልን ዓቢ ቦታ ክትህባ ኣለካ። ብፍላይ ኣብ ህይወትካ ዘላ በዓልቲ ቤትካ እንተኾይና ቀዳምነት ቦታ ክትህባ ግድን እዩ። ግን ኣብ የዕሩኽትኻን ቤተሰብካን ዘለካ ፍቕሪ ክተጥፍእ ማለት ግን ኣይኮነን። ስለዚ ባላንስ ዝኾነ ፍቕርኻ፣ ግዜኻ ተካፍለሉ መንገዲ ክህልወካ ኣለዎ። ተዘይኮይኑ ንሳ ኣብ ህይወትካ ምስ ትኣቱ ኣብ ልዕሊ ፈተውትኻ፣ ቤተሰብካ ምድሕሓር ወይ ዘይምግዳስ ትገብር እንተኾይና ብጣዕሚ ትጠዓሰሉ እዩ ዝኸውን። ሓደ ሓደ ግዜ በቃ ብኣኣ ተዓብሊልካ ብፍቕራ ስለ ዝተተሓዝካ ነዚ ነገር እዚ ክትገብሮ ትኽእል ኢኻ። ሓደ ሓደ ግዜ ድማ ብናታ ጸቕጢ ስለ ዝተቖጻጸረትካ ክመጽእ ይኽእል እዩ። ስለዚ ነዚ ክትገብር ከለኻ ቤተሰብካን ፈተውትኻን ክመኽሩኻ ይኽእሉ እዮም። ኣብ ከምዚ ኩነታት ንስኻ ምስኣ ኮይንካ ሓቂ ኣላ እንታይ የእትይኩም ኢልካ ጸግዒ ናታ ሒዝካ ካብኣቶም ትርሕቕ እንተኾይንካ፣ እዚ ንሳ እውን ኣባኻ ዘለዋ ፍቕሪ ሕቶ ዘእቱ እዩ። ንዕኦም ትናፍቐሉ፣ ትደልየሉ እዋን ኣሎ። ኣብዚ እዋን እዚ ብሰንካ ንዕኦም ገዲፍካዮም እንተኾይንካ፣ ንዕኦም ኒዒቕካ፣ ንዕኦም ገዲፍካ እንተኾይንካ ብጣዕሚ እዩ ከጣዕሰካ። ስለዚ ብናታ ምኽሪ፣ ብናታ ጸቕጢ ንዓኣ ከተሐጉስ ኢልካ ነዚኦም ዓይነት ጌጋታት እንተሰሪሕካ ተመሊስካ ምስኣ ክትፈላለ ትኽእል ኢኻ። ሓደ ሓቂ ኣሎ፣ እታ ትኣምና ተፍቅራ ዝነበርካ ጓል ሓደ መዓልቲ ጨኪና ገዲፋትካ ክትከይድ ትኽእል እያ። ኣቦ፣ ኣደ፣ ሓፍቲ፣ ሓዊ ግን ፈጺሞም ኣይገድፉኻን እዮም። ስለዚ ተጠንቀቕ። ብሰንኪ ዘፍቀርካያ ጓል ኢልካ ቤተሰብካ ከይትርስዕ። ፍተዋ፣ ኣፍቅራ፣ ኣኽብራ፣ ቀዳመይቲ ስርዓያ። ግን ፈተውትኻን ቤተሰብካን ክትሓድግ ጸቕጢ ወይ ምኽሪ ትህበካ እንተኾይና ፈጺምካ ከይትሰምዕ። ሳልሳይ፣ ብፍጹም ንሓንቲ ጓል ኢልካ ክትሓልፎ ዘይብልካ ነገር ልብኻ ዝነግረካ ኔጋቲቭ ሓሳብ እዩ። ነዚኦም ትሓልፎም እንተኾይንካ ሓደ መዓልቲ ዋጋ ክትከፍል ኢኻ። ንምንታይ መሲልካ? ልብኻ ዝስምዖ ስምዒት ማለት ምስ ኣፍቃሪትካ ስቕ ኢሉ ኣየምጽኦን እዩ። ንሳ ትዛረበካ፣ ንሳ ትገብረልካ ነገር ኩሉ ኣኻኺቡ የእምሮኻ ናብ ልብኻ ስምዒት እዩ ዝልእኽ። በንጻሩ ድማ ካልእ ልብኻ ዝነግረካ ኔጋቲቭ ስምዒት እዩ። በቃ ንስኻ ሕጉስ ከም ዘይኮንካ፣ ኣብ ልዕሌኻ ዘለዋ ኣረኣእያ ከም ዘይተሓልየልካ ልብኻ ይነግረካ እዩ። እዚ እውን ልብኻ ስቕ ኢሉ ዘምጽኦ ነገር ኣይኮነን። እዚ ስምዒት እዚ ብድሕሬኻ ዝግበር ዘይትሪኦ ናይ ኢንስቲንክት ስምዒት እዩ። ቺት እንዳገበረት ክትከውን ትኽእል እያ። ክትገድፈካ ትሓስብ ትህሉ ትኸውን። ነዚኦም ነገራት ሰባት ኣባና ዘለዎም ዘይንሪኦ ልብና ዝነግረና ሓቀኛ ስምዒት እዩ። ስለዚ ኣብ ልብኻ ዝመጽእ ስምዒት ኩሉ ሸለል ኢልካ ኣይትሕለፎ። ንሕና ደቂ ሰባት ከምኡ ኢና። ነቲ ንዓና ዝሰማማዓና፣ ብፍላይ ብስጋዊ ስምዒት ነቲ ንፈትዎ ደስ ዝብለና ነገር ጥራይ ኢና ንቕበሎ። ልብና ፍቕሪ ፍቕሪ ክስምዓና ከሎ በቃ ንዑ ሰሚዕና ቀጥታ ንገብሮ። ኣንጻር ስጋዊ ስምዒትና ኣብ ጌጋ መንገዲ ከለና ልብና ክንገድፎ ከነቋርጾ ክነግረና ከሎ ኣይነቕልበሉን፣ ብቐጻሊ ንነጽጎ። ስለዚ ልብኻ ዝብለካ ግደፍ፣ ስጋኻ ዝብለካ ጽናሕ እንተኾይኑ መጀመርያ ንልብኻ ኢኻ ክትሰምዖ ዘለካ። ስለዚ ልብኻ ስማዕ። እንተ ደኣ እታ በዓልቲ ቤት ትኾነካ ፈጣሪ ዝሓዘልካ እንተኾይና በቃ ኣብ ካልእ ከይከድካ ልብኻ ይነግረካ እዩ። ሰላም እዩ ዝስምዓካ። ትገብሮ ጻዕሪ የለን። በቃ ትቐስን፣ ናብ ትኸዶ ከም ዘይብላ ትኣምን። ራብዓይ፣ ብፍጹም ንሓንቲ ጓል ኢልካ ክትሓልፎ ዘይብልካ ነገር ባዕላ እታ ጓል ትነግረካ ነገር ወይ ተውጻልካ ቃላት እዩ። እንታይ ዝበሃል ኣዘራርባ ኣሎ መሲልካ? ናይ ሓደ ላግጺ ዘረባ 50 ሚእታዊት ሓቂ እዩ። እዚ ሓንቲ ጓል ምስ ትዛረቦ እሞ ድማ በቲ ዘረባ ምስ ትስንብድ፣ ኦ ሶሪ ይጻወት እየ ዘለኹ ተኢላትካ፣ ንገዛእ ርእስኻ ክትሓቶ ዘለካ እቲ ላግጽስ እንታይ ዓይነት ትርጉም እዩ ዘለዎ? እንታይ መልእኽቲ እዩ ዘሕልፍ ኢልካ ሕተት። እንተ ደኣ ከምዚታት ዓይነት ዘረባታት ኮይኑ ንኣብነት ንስኻ ብመልክዕ ብስብእና ዘይትመጣጠኖ ብመልክዖም ብስብእነቶም ተድንቖም ንዕኦም ተረኺባ ወይ ሓራይ እንተኢሎማ ናብኦም ከም ትኸይድ ዘድምጽ ዕላል ወይ ላግጺ ኣምሲላ ትዛረብ እንተኾይና እዚ ፈጺምካ ይብለካ ኣለኹ ሸለል ኢልካ ከይትሓልፎ። እዛ ጓል እዚኣ ኣብ ልባ ዘሎ መልክዕ ወዲ ተባዕታይ ዘይመጣጠና ካልእ ወዲ እዩ፣ ንስኻ ኣይኮንካን። ዓቕሚ ስኢና ወይ ክጥምትዋ ስለ ዘይከኣሉ እያ እምበር ሓደ መዓልቲ ንዒ እንተኢሎማ ወላ ንሓደ ሰዓት ኢላ ንዓኻ ክትገድፈካ እያ። ብፍላይ ከም ሰብኣይ ዘይትቖጽረካ ኣፍቃሪት ብፍጹም ኣብ ዋጋ ዕዳጋ ክኣቱ የብሉን። ፍቕሪ ሒዙኒ ክገድፋ ኣይከኣልኩን ዝበለት ትበል ኢልካ ሸለል እንተኢልካዮ እመነኒ ኣብ ህይወትካ ኣዚኻ ትጠዓሰሉ ውርደት ኢኻ ክትርኢ። ምስ ግዜኻ ዓቕምኻ ህይወትካ ትጻወት ጓል እንታይ ትገብር ኣለኻ? ንሓደ ወዲ ሰብኣይነቱ ዘይንኣምን እንተኾይንና ፍቕሪ ምስኡ ኣለኒ ምባል ናይ ሓሶት እዩ። ስለዚ ሸለል ከይትብል ዝኾነ ይኹን ካብ ኣፋ ዝወጽእ ቃላት መርምሮ። ላግጺ ዘረባ ኣሎ ዝሃንጽ፣ እንዳዘናግዐ ጽቡቕ እዩ። ንፍቕርኹም እውን የደልድሎ እዩ። ላግጺ ዘረባ ተመሲሉ ድማ ከም ላማ ዝሓርድ፣ ርእሰ ምትእምማንካ ዘዕኑ፣ ከም ዝተዋረድካ፣ ዋጋ ከም ዘይብልካ መልእኽቲ ዘመሓላልፍ ላግጺ ዘረባ ኣሎ። ስሒቕካ ዘይትሓልፎ። ብሓቂ ተፍቅረካ ጓል ትዛረቦ ዘረባ መጀመርያ ተጠንቂቓ ቃላታ ሓልያ ንዓኻ ንምሕጓስን ንምውዳስን እያ ትጽዕር። ንስኻ ድማ ከምኡ። እዚ ጥዑይ ዝምድና እዩ። ከምኡ እዩ ኸኣ ክኸውን ዘለዎ። ሓምሻይ፣ ብፍጹም ንሓንቲ ጓል ኢልካ ሸለል ኢልካ ክትሓልፎ ዘይብልካ ንዓይ ቅድም ንዓይ ቅድም ትብል እንተኾይና። ንኣብነት ኣዝዩ ኣብ ግዜኡ ዘድልየካ ነገር እንተሎ ንዓይ እባ ሃበኒ ቅድሜኻ ኢላ ደፊራ ትሓትት እንተኾይና፣ ምናልባት ብፍቕራ እንተ ደኣ ተዓብሊልካ ኣለኻ፣ ኦፍ ኮርስ ክትህባ ኢኻ። ምናልባት ኣብ ዕዉር ፍቕሪ እንተ ደኣ ኣለኻ፣ ነዚ ባህርያት እዚ ክተስተውዕለሉ ኣይትኽእልን። ብቐጻሊ ዝሓዝካዮ ትምንጥለካ እንተኾይና፣ ኣይትጠቕመካን እያ። ምስ ፍቕራዊ ርክብ ዘራኽብ ዘይብሉ ባህርያት እዩ ድማ። እታ ጥዕይቲ ኣፍቃሪት ሓላይት እያ። ምኽንያቱ ንሳ ብዝረኸብካዮ መጠን እያ ሓጎሳ ዝምላእ። ስለዚ ጠባያ ከተዐርያ፣ ናብ ልባ ክትመልሳ ሓግዛ። ትርር በል፣ ሓደ ሓደ ግዜ ንዓይ እዩ ኣብዚ ሰዓት እዚ ዘድልየኒ፣ እንታይ ኢኺ ትገብሪ ዘለኺ በላ። ሽዕኡ ወይለይ ተበራቢሩ እዩ መስለኒ ኢላ ዲስፕሊን ክትገብር እያ። ወይ ድማ ከምኡ ክትቅጽል ክትፍትን እያ። ዘይትሓልየልካ፣ ዘይተፍቅረካ ጓል እንተኸይዳ፣ ተኸደት ይሕሸካ። ፍቕሪ ብማዕረ ብምክፋል፣ ብምክብባር እዩ ዝሰርሕ። እቲ ሓደ ነብሱ ኣውዲቑ፣ እቲ ሓደ ድማ ክብለጽ ኣይኮነን። እዚ ምስ ፍቕሪ ዘራኽብ የብሉን። ሓደ ግዜ ሰዓቱ ምስ ኣኸለ ክርደኣካ እዩ። ኩሉ ግዜ ስምዒት ይሓልፍ እዩ፣ ግዜ ይሓልፍ እዩ። እቲ ምሳና ኩሉ ግዜ ዝነብር መንነትና እዩ። ንመንነትና ድማ እቲ ዝግብኦ ግዜ፣ እቲ ዝግብኦ ፍቕሪ፣ ዝግብኦ ክብሪ፣ ዝግብኦ ዋጋን ንኻልእ ሰብ የሕሊፍና ኣይንሃብ። ገዛእ ርእስና ኣይንረስዕ። ንሕና ምስ ንነብር፣ ዝሓሸ ነገር ምስ ዝህልወና፣ ዝሓሸ ነገር ምስ ንገብር፣ ሰብ ዘበለ ብፍላይ ድማ ጓል ክተኽብረካ ግድን እዩ። ስለዚ ዘይትሓልየልካ ጓል ሓደ ግዜ ናብ ልባ ክትምለስ እያ ኢልካ እንተሓሲብካ ተጋጊኻ ኣለኻ። ፈጺሙ ኣይከውንን'ዩ። ብሓጺሩ ትፈትወካ ተኽብረካ ጓል ነዞም ዝረኣናዮም ነጥብታት ኣይትገብርን እያ። ፍቕሪ ወሃቢ እዩ እምበር ተቐባሊ ጥራይ ኣይኮነን። ገዛእ ርእስኻ የሕሊፍካ ኣይትሃብ።